ሰላማት ሰላማት፣ ዓይንኺ እንደብቅረክን ነይረ፣ ይቕሬታ። ከመይ ኣለኽን? ድሕሪ ክንደይ ዓመት ሎም ተመሊሰክን ኣለኹ። I hope you okay። ቅድም ናይ ቆልዑ ቪድዮታት ሒዘ ዝመፅእ ነይረ፣ ሕጂ ግን ናይ ዓበይቲ ናህና ናይ ደቂ ኣንስትዮ ዝኾነ ቪድዮታት። ንሱ ከዓ ምክንያቱ ደቂ ዓብየን ትምህርቲ ኣለዎን፣ so much activity, but still ትግርኛ እየን ዝዛረባ ኣለዋ። ደቅኽን ትግርኛ ዛረባ። ከምታ ዘለኹዋ፣ ከምታ ዝብላ ዝነበርኩ ስቲል ከማይ እየ ዘለኹ። ትግርኛ እየ ዝዛረበን፣ ትግርኛ ከዓ ዛረባ ንስኻትክን። ናይ ሎሚ ሒዘልክን መፅየ ዘለኹ ሕራይ እንታይ ሒዝኪ መፂኺ ትብላ ትህልዋ። እሱ ከዓ ኣነ ካባኻትክን ፈሊጠ ወይ ካባኻትክን ኤዲቲንግ ፈሊጠ ኣይኮንኩን ወይ ቪድዮ ምግባር or in front of the camera anything ካባኽን ንላዕሊ ዝፈልጦ የለን። ግን ካብቲ ኣነ ክንደይ ዓመት ኣደ ምዃን ኤክስፒሪየንስ ዝገበርኩዎ፣ ካብ ዘንበብኩዎ፣ ዝሰማዕኩዎ፣ ዝፈለጥኩዎ ንስኻትክን ሼር ክገብር ኢለ እየ መፅየ። ምክንያቱ ቅድም ናይ ቆልዑት እየ ዝገብር ነይረ። So passionate ናይ ቆልዑትን ናይ ዓበይቲ፣ ናይ ኣዴታትን ናይ ደቂ ኣንስትዮን ዝኾነ ነገር ክገብር ብጣዕሚ እየ ዝፈቱ። ካብ ቀደመይ ቆልዑት ይፈቱ እየ፣ and ደቂ ኣንስትዮ ከዓ ይፈቱ። ማለት ዓብየን ፅቡቅ ኮይነን ክርእየን ከለኹስ ብጣዕሚ እየ ዝፈቱ፣ ብጣዕሚ እየ ዝሕጎስ። ስለዚ እየ ሄርድረሲንግ ተማሂረ፣ and 6 ዓመት ክኸውን ከዓ ናኒ ነይረ፣ ቆልዑት ሉክ ኣፍተር ይገብር ማለት እዩ። ሕጂ ዘን ክልተ እዚአን ካብ ቀደም እየ ዝፈትወን ነገር እየ። ሕጂ ኩሉ ሻዕ ክገብሮ ይደሊ ነይረ፣ ጀሚረዮ ከዓ ነይረ ናይ ቆልዑት። ግን ድሓር ቆልዑት ምምፃእ ምስቲ ግዜ ምትእኽኻብ ምስ ኣበየኒ ገዲፈዮ። ግን ውሽጠይ ኩሉ ሻዕ መዓስ ክትገብርያ ትብለኒ፣ ልበይሲ መዓስ ክትገብርያ። ካልኣይ ኣነ ብዙሕ ናይ ቆልዑት ምንባብ፣ ናይ ቆልዑት ዘዕብዮም ወይ ንዓይ ከም ኣነ ከም ጓል ኣንስተይቲ ዘዕብየኒ ቪድዮታት ይኹን ዋላ ከምዚ ኦንላይን ኮርሳት ብጣዕሚ እየ ዝወስድ፣ ብጣዕሚ እየ ዝፈትዎ። እሱሲ ደስ እዩ ዝብለኒ። ሕጂ ኣነ ከዓ እቲ ንዓይ ዝፈለጥክዎ ንዓኺ ሼር ክገብሮ እንድየ መፅየ ዘለኹ። I hope ክትፈትውያ። ካብ ሕጂ ንንየው ኩሉ ደምፅኦ ቪድዮታት ንዓይ ተሓገዘኒ፣ ንዓኺ ከዓ ይሕግዝ። ሓንቲ ሰበይትስ ካብዛ ቪድዮ እዚኣስ ክትሕገዝ እያ ወይ ሓንቲ ቃላት ወሲዳ ሓንቲ ነገር ክትረክብ እያ ኢለ ስለ ዝኣምን እየ። ሕራይ ዶ? ሕጂ ከዓ ኣነ ክብለኪ ደልየ ዘለኹ፣ እስኺ ኣብ ሂወትክስ እንታይ እዩ ትደልዪ? ንስኺ ኖ ኣዴኺ ትደልዮ፣ ኖ ኣቦኺ ዝደልዮ፣ ኖ ስድራ ቤትኪ፣ ኖ ደቅኺ፣ ኖ ሶሳይቲ፣ ኖ ጎረባብትኺ፣ ንስኺ እንታይ ትደልዪ? ውሽጥኺ እንታይ ትደልዪ? ኣነ ንዓይ እንድሕር ሓቲትክኒ፣ እዚ ናይ ቆልዑትን ናይ ደቂ ኣንስትዮን ዕቤት ብጣዕሚ እየ ዝፈትዎ። ሕጂ ውሽጠይ ከዓ ኩሉ ሻዕ ኢለ ተስኣኒ ነይሩ። ሓደ ሓደ ግዜስ ኣብ ውሽጥኻ ትሓስቦ ምሽ፣ ደቂስካ ከለኻ፣ ግን ንግሆ ምስ ተስእኻ በቲ ስራሕ ድዩ ቆልዑ ድዩ ወይ ዝኾነ ነገር ህይወት ራሽራሽ ይገብረካ እሞ፣ then okay, maybe next time, maybe next time, maybe next time, next time never come። ከምኡ ስለ ዝኾነሲ ንዓይ ድሓገዘኒ ይሕግዘካ ክኸውን ኢለ እየ መፅየ። ሕጂ ነዛ ቪድዮ ክገብራ ከለኹ፣ "Oh፣ ግዜ የብለይን፣ I have to get ready this, I have to do this, I have to do that." ድግበር ነገር ኣይውዳእን እዩ። ግን ኣነ ንነብሰይ ስለ ዘይገበርኩላ ኣይሕጉሰንን እዩ። ሕጂ እንታይ ክገብር ጀሚረ ካብ ከምኡ? Instead of ፅባሕ ክገብራ እየ፣ ድሕሪ ፅባሕ ክገብራ እየ፣ ፅባሕ ክጅምር እየ ከምኡታት ምባል፣ ሎሚ ክጅምር ወሲነ። ሎማዓንቲ ኣብቲ ናተይ ዳያሪ እትዮ ዕለት ከምዚኣ፣ መዓልቲ ክንዲዚኣ፣ ከምዚኣ ክገብር እየ፣ ከምዚኣ ክገብር እየ። That's it። ሻዕባ ምስ በፃሕኩ ኸ፣ ኦ፣ ክገብሮ ዶ ኢለ ነብሰይ ኣይሓታን እየ። ኦልሬዲ ወሲነ እንድየ ዘለኹ፣ ኦልሬዲ ዲሳይድ ገይረ። ኦ፣ ሎማዓንቲ እኳ ኬፍ ኣይሃበንን ኣሎ፣ ክገብሮ ዶ? ኦ፣ maybe no, maybe yes, no ኢለያ እየ። ክገብራ እየ፣ ክገብራ ኣለኒ። I know ሽዑ ደስ ኣይብለካን፣ ምስ ገበርካዮ ዝስማዓካ ሓጎስ ግን ክነግረካ እየ ዘይክእል። ስለዚ ሕጂ ውሳነ እንታይ ክትደሊ? ውሽጥኺ እንታይ ትደሊ? መብዛሕትና እንታይ ከም ንደሊ ከማን ኣይንፈልጥን ኢና። ምክንያቱ እቲ ኣተዓባብያና፣ እቲ እንዳተሰማዕናዮ ዝዓበና፣ እሱ ከም ንኸውን፣ እሱ ከም ዘለና ውሽጥና ኢና ንመስል። ግን ኣምላኽ ንኩላህና ነናህና ዘርኢ ሂቡና እዩ። ሜይቢ ንዓይ ንደቂ ኣንስትዮ ክሕግዝ፣ ንቆልዑት ክሕግዝ ይኸውን። ሜይቢ ንዓኺ ነርሲ ክትኮኒ፣ ሓኪም ክትኮኒ፣ ወይ ዝኾነ ነገር ናትኪ ሂቡ። እንታይ እያ ድሌትኪ? ኣብ ውሽጥኺ ዘሎ ኩሉ ሻዕ ንዓኺ ክትገብርዮ ደስ ትብለኪ እንታይ እያ? ሕጂ እንድሕር ትፈልጥያ ኮንኪ ጽቡቕ፣ እንድሕር ትፈልጥያ ጸሎት ግበሪ። ጸሎት ጌርኪ ኣምላኸይ thank you, thank you ዝረኸብካለይ እታ ዝደልያ ደን ክህበኪ እዩ። ከይኮነ ከሎ ኣመስግኑ እዩ ዝብለና መጽሓፍ ቅዱስ። So ከይኮነ ከሎ እንድሕር ኣመስጊንኪ ክህበኪ እዩ። እታ ካልኣይቲ ከዓ እንድሕር ትፈልጥያ ኮንኪ ጸሓፍያ፣ ጸሓፍያ። ለሰይ እንታይ ክትደልዪ? ዋላ እውን ዓቢ ነገር ኣይኹን ኣብ ህይወትካ። ሕጂ እዚ ስራሕ እንድሕር ኮንካ፣ 9 to 5 ትሰርሕ እንድሕር ኮንኪ፣ ንግሆ ክትወፅእ፣ ኬበሊ ስራሕ ክትበፅሕ፣ by the time ገዛ ትመፅእ exhausted፣ ወላ ሓንቲ ክትገብር ኣይትኽእልን ኢኻ። ስለዚ ሕጂ ካብ ከምኡ፣ okay, maybe 5 minutes ካብታ ዝደልያስ ክገብራ። ኦንላይን ቢዝነስ ክትጅምር ደሊኺ ወይ ስራሕ ዲኺ ክትጅምር ደሊኺ ወይ ዝኾነ ነገር እንታይ ክትጅምር ደሊኺ፣ 5 minutes ሃብያ፣ but every day. The key is 5 ደቂቕ መዓልቲ መዓልቲ፣ መዓልቲ መዓልቲ፣ no matter what፣ ተላሕፂፅኪ ግበርያ። ዋላ ደኺምኪ ዋላ ከይደኸምኪ፣ ደስ ኢልኪ ድዩ ደስ ከይብለኪ፣ ኩላ ግበርያ። ሽዑ እቲ ከምዚ ሰንዲ እንድሕር ኣብ ታኒካ 5 ሳንቲም ተቐምጥ ኮንካሲ፣ the end of the week or the end of the month ዝኾነ ገንዘብ ክመፀካ እዩ፣ ምሽ? 50 ሳንቲም እንድሕር ተእቱ ኮንካ ብዝሕ ዝበለ፣ ቅርሺ እንድሕር ተእቱ ኮንካ ካብኡ ዝበዝሐ፣ እንድሕር ዘይተእቱ ኮንካ ኸ ወላ ሓንቲ ይመፀካኒ ኣይኮነን። ስለዚ ሕጂ ነታ ትደልያ ንክትረኽቢ every day ነንእሽተይ ነገር ግበሪ። Then before you know ኣብታ ዝደለኽያ ክትበፅሒ ኢኺ ሓፍተይ። ኣጆኺ፣ ኩሉ ይከኣል እዩ። I know ኣብዚ ዓዲ ኣብዚ ደገ ምስቲ ግዜ ብፍላይ ቆልዑት እንድሕር ኣለካ፣ forget it። ሓደ ነገር ፕላን ትገብሮ end up doing completely ካልእ different plan። ስለዚ ሕጂ ሲ እሳ ክብለኪ ዝደሊ፣ so ከምዚኣ ክገብር እየ እንድሕር ኢልኪ፣ ናተይ ሕጂ ኣብ ሰሙን ሰለስተ ግዜ 10 minute exercise ክገብር እየ። ጅም ክኸይድ ኣይክእልን እየ፣ 'cause ደቀይ ንግሆ እዮም ዝትስኡ። Then so እንታይ ክገብር ኣለኒ? ኣብ ገዛ ኮይነ ሰለስተ ግዜ፣ ሰለስተ መዓልቲ ኣብ ሰሙን ኤክሰርሳይዝ ክገብር እየ። Just, it's not even heavy exercise, just ንእሽተይ ሓንጎለይ and ነብሰይ ፍትሕ ዝብል ማለት እዩ። So እታ 10 minute ብዘይገድስ ንግሆ ክትስእ ከለኹ sometimes ኣይድቅስን እየ፣ 'cause ንኣሽቱ እዮም ደቀይ። ከይደቀስኩ ሓድር፣ ግን ስለ ዝበልኩዋ ንግሆ ተሲኦ ኤክሰርሳይዝ ክገብር ዶ ክገድፎ ዶ ኣይብልን እየ። Already decide ገይረ፣ already ነጊረ እየ ነብሰይ ክገብራ ከም ዘለኒ። ኣላርም ጭር ምስ በለት that's it, out። Even ደኺመ exhausted ዋላ እናተደገፍኩ ከይደ still እታ 10 minutes ንሰብ ፌቨር ዝገብረሉ ዘለኹ ኮይኑ ይስምዓኒ። እታ ሰዓት ከምዚኣ እናበልኩ እየ ድርያ። ኣኺላ ዶ? እታ 10 minutes ኣኺላ ዶ? Then ኣብ ዩቱብ ኣብ ቴሌቪዥን ወሊዐ ዩቱብ ኤክሰርሳይዝ ክገብር ኣብ ገዛ። እሳ ስለ ዝገብር every day the last God knows ክንደይ ንዓይ ደስ ይብለኒ። It's not something major ዝኾነ ኤክሰርሳይዝ ዋዕዋዕ ብላ ኣይኮንኩን። Even though sometimes ደቀይ ትስኡ ምሽ distract ይገብሩኒ፣ but I just move them. That 10 minutes is my time. I don't care what happened to you, just move. ናቶም ግዜ ክህቦም እየ። እታ ናተይ 10 minutes ግን ወላ ሓደ ሰብ ኣይወስደን። Even እንዳገበርኩ sometimes ንእሽተይ ወደይ ይመፅእ በዚ ድዩ still ገብራ። ሕጂ ግዜ ምስ ወሰደ ምስ ነውሐ ይፈልጡ እዮም። እዚኣ ናይ ማሚ ግዜ እያ ይፅበዩ ማለት እዩ። እዚኣ ቅድም ክገብር ከለኹ እቲ ሓደ መፅእ እቲ ሓደ ኸይድ ከምዚ ደለ፣ okay፣ ከዚ ቆልዑት እዮም። ዝኾነ ነገር እንድሕር ኮይኑ I stop, then I do it again። ስለዚ ሕጂ ከምዚ እናገበርክስ ነታ ትደልያ ነገር ክትገብርያ ትኽእሊ ኢኺ ዝብል ሒዘልክን መፅእ ሽኮሪናታት። ሽኮሪና ሓፍተይ፣ ካብዚ ዝሰማዕክዮ ዝኾነ ነገር ዝተምሃርክዮ እንድሕር ኣሎ ወይ ካብ ናትኪ ኤክስፒሪየንስ ናይ ካልኦት ፕሊስ ኣብ ኮመንት ፀሓፋለይ። ከዚ ካብ ሕጂ እኒኦ ከምዚ ዓይነት ቪድዮታት ስለ ዘምፅእ ብሓንሳብ ክንዓቢ። ከም ኤርትራውያን እቲ ዓባብያና kind of the same። ንሕና ኣብ ኤርትራ ዝዓበና ሲ ተመሳሳሊ ዕቤት ኣተዓባብያና። ሕጂ ንፈልጦ ነገር ከዓ ተመሳሳሊ እዩ። ኣብዚ መፂና ዝፈለጥናዮ፣ ኣነ ዝፈለጥክዎ፣ እስኺ ዝፈለጥክዮ፣ ካልእ ዝፈለጦ እንድሕር ብሓንሳብ ጌርናዮ ግን I think ኩላህና ክንዓቢ ንኽእል ብምባል እዩ። ሕጂ ከዓ ናትክን ከመይ ጌርክን ተዓብያ ወይ ከመይ ጌርክን ትደልዮ ትገብሮ ኣብ ኮመንት ፀሓፋለይ ፕሊስ ፕሊስ። ናይ ኩላትክን ከንብቦ እየ ዝደሊ። ስለዚ ናይ ሎማዓንቲ እዚኣ ነይራ እታ ቪድዮ። ኣብ ክትፈትዋ please like, share, comment and subscribe. Even if you don't like it, still subscribe. It's free anyway. No? Thank you, like, thank you for watching. Ciao, ciao.